كابتنتي زنبرت ببحرياتا زيت نغنق بدن قدوسا زتندقت توعد إيا حقنا هيمنوت بسم الله ووالد ومنفس قدوس أحدو أملاك آمين. قال لك حواريات قدوس بطرس مالت كوحي مسرت شافو أمني كبيب ابن مالت هيو نقدو كابرو بيل هاجر سبكوت رومي قزرو خاب عسى تخلت حواريات كخون كله عرفت دما بحمش حملة سوسان حدن عم تمرتيو قدوس بطرس بغوتانان أملاخنان مدحنان إيسوس كريستوس تتصويعو كامن كله ودي 55 عمت كم زنبره بناي زينا بتا كريستيان تحبير الله بس غوتانان أملاخنان مدحنينان إيسوس كريستوس زما 3 عمتن 3 ورحن جيرو بدحر عرفتي غوتانان أملاخنان مدحنان إيسوس كريستوس كا 27 عمتات وانجيل استمهيرو ملو ادميو 85 عمت كخون كله حملة 5 بسوسان حدن عمت مرد بتئزاز ناينيرون نغوس روم بسقلة سماعتنا تفتسأما لك حواريات قدوس بطرس كرمينا بحاجر سبكوتو مخادو نبصوت حواراتنا ناو حاجر سبكوتهم بمبصاح نتحدر زبلو غوتانان أملاخنان مدحنينان إيسوس كريستوس فتسأما ناب حاجر سبكوتو روميم ساعة ودما ناب بيت منغستي عبيت زتأكبو لآتيو أنكت وزعان سبخلو نابو تتخيلهم زنبرو 4 عانود امنكا بغال سب آمين إلوم نقال قدوس بطرس منغوسو أبزي منغوزي 7 عمت غانين زحزو 7 قريبو عنود امني كابز أمنولس أنا وانكا أمنولو إيا مسبلا اتي نابو حديرو زساقيو زنبر سيطان بتا ساعتتي أنام مأكل هزبي أودي قوو وزيو كده بتي عب قدميوم استقبر كلتة تأمرا زرعيو أكوبات مكواننت عبي فرحات حزوم نن أبقزقوم استمسو دما كاب حواريا قدوس بطرس سمعوون زرعيوون كلاتهم ننستهم نقروان مردأتا زاكل كابتوم نابو زنابورو أكوبات عبيت مكواننت قوسطو زتبهاله ناكروسيا سبيتو بزلوم معات استقبر تأمر سمعكدو إلوا سادما أي سمعكم بلتو باركت سنيلك سمعني كزانت والك إيه عبيت منقس ناي بيت منقس مقاننتن عبيتن زأكوبلو بوتا تأكيبنا كلنا قدم لومي رئينا يوزي نفلت بطرس بحر سبنا ماكلنا اتيو نحنا هنا أبوتاتنا زي سمعنا يون زي رأنا يون نقر اسمعنا تومنا ووزنا برو بأمني زتسرحو أعاند أكوا بغانق أسب قالوا مسمعو آمين بحقي إلو مسكرم له أبرس إزدما 7 عمت غانين سيطان حدير وزنا برسب بزولوت قدوس بطرس حادي قوو إلو أزن تولا السادما زي كابل كاس اتكاب قالو زسمع خيا زبلو خلو حانت خيت رفقا نغرني سلزبلتو زرعيون زسمعون كلو زبل ببحد أزن تولا قوسطوس دما كابتو قدوس بطرس غبرون زستمهارون كنغرا انكلو
ሰበይቲ ከላቶም ሰበይቲ ከም ዘይብሎም ዝኾኑ ውፃን እዮም ዝበሎ ኣይገለጸላን። እዚ ምግባሩ ግን ሰበይቱ ንዕኡ ሓዲጋ ንቅዱስ ጴጥሮስ ብስብከቱ ተማሪኻ ከይትስዕቦ ኢለው ከም ዝተጠራጠረ ይነግረና። ኩሉ ግዜ ናብ ሓድሽ ኣማኒ ምጥርጣር ኣሎ። ሰበይቱ እግዚአብሔር ልባ ስለዘብረሃላ ካብ ጴጥሮስ ዝሰማኸዮ ቃል ዝሓብኣካለይ ክህልወካስ ኢላ ምስ ሓተተቶ እቲ ሓቢኡላ ዝነበረ ነገር ገለጸላ። ንሳ ድማ በል እዚ ንስኻስ ብዛዕባ እዚ እንታይ ትብል በለቶ። ኣስዒባ እውን ንዓይ ዝመስለኒ እሞ ንቅድም ልመናይ ክትሰምዓንን ክትቕበለንን እደሊ። ከምኡውን ንሕና ሙሉእ ዕድሜና ብድሓን ኣሕሊፍናዮ ኢና። ክልተ ውሉድ እውን ኣለውና። ሕጂ ግን ፍቓድካ እንተደኣ ኮይኖስ ምስቶም ጴጥሮስ ቡፃን ዝበሎም ክንቁፀርሲ ነዚ ነገር እዚ ንስዓቦ በለቶ። ንሱ ድማ እንተ ምድላይ ድሌተ እዩ እንተኾነ ግዳእ እዚ ዕላማ እዚ ክሳብ ዕለት ሞትና ነድሕሪ ዘየጠምት ስለ ዝኾነ ፈሊጥናን ኣጽኒዕናን እንተገበርናዮ ዝሓሰ እዩ። እንተደኣ ፈጺምኪ ብልብኺ ሓሲብኪ ግና ብንጽና ክንነብር ቃል ኪዳን ክንኣቱ ንቤተ ክርስቲያን ንኸይድ ስለ ዝበላ ብሙሉኡ ተቐቢላቶ ብንጽና ክነብሩ ቃል ኪዳን ኣተዉ። ቀውስጦስ ድማ ቅዱስ ጴጥሮስ ዝተዛረባ ሓንቲ ቃል ኣላ። ንሳ ድማ ሃብቶም ንድኻታት ሂቦም ድኻታት ዝጽውዑ ብፃን እዮም፣ ንሳቶም ድማ መለቃሕቲ እግዚኣብሔር ክበሃሉ እዮም ኢሉ ኣስተምሂሩና በለ። ንሳ እውን ስምዕ ኣቢላ ነዚ ሰናይ እዚ እውን ጽቡቕ በቲ ባዕሉ ዝሃበናስ መለቃሕቲ እግዚኣብሔር ተባሂልና ከዓ ክንምስገነሉ ኢላ ንነገሩ ብሙሉእ ልባ ተቐበለቶ። በዚ ስምምዕ እዚ ድማ ዘሎ ሃብቶም ንድኻታት ክህብዎ ወሰኑ። ኣብ ዝግበር ምጽዋት ስነ ስርዓት ድማ ነቶም ዓደልቲ ጉዝኣቶም ኣድልዎ ከይግበር ኣጠንቅቕዎም። እቲ ዝተቐረበ ንብረት ሃብቶም ድማ ብትኽክል ተዓዲሉ ተወደ። ካብቲ ሃብቶም ድማ ብዘይካ ድራር ዕለትን እምነት ኣምላኽ ሐዋርያው ቅዱስ ጴጥሮስን ምንም ዘትረፍዎ ነገር ኣይነበሮምን። ብድሕሪ እዚ ብእዋኑ ዝነበረ ንጉስ ብኻልእ ጉዳይ ንቀውስጦስ ዝጽውዑ ዓቀይቶት ብንጉስ ዝተለኣኩ ምዃኖም ኣማዕድዩ ምስራዮም ብዘይ ሓደ ገጸ በረኸዱ ኣብ ንጉስ ክቐርብ እየ ኢሉ ተጨኒቑ ንሰበይቱ ኣማኸራ። ንሳ ድማ እምነትካ ጎደሎ ኣይኹን፣ ናብ ሓውኻ ኸይድካ ገንዘብ ኣለቃሕን በሎ በለቶ። ከምቲ ዝመኸረቶ ድማ ናብ ሓዉ ኸይዱ ገንዘብ ከለቅሖ ለመኖ። እንተኾነ እቲ ሓዉ ናብ እምነት ጴጥሮስ ዝኣተወ ስለ ዝኾነ ብእምነት ቀውስጦስ እውን ሕጉስ ስለ ዘይነበረ ሕጂ ይሕሸካዶ ንርእስኻስ ደኺኻስ ንደቅኻ ድማ ካብዞም ኩሎም ደቀ ዝዓዲ ዝደኸዩ ጌርካዮም ናይዚ መስሓቲ ጴጥሮስ ዝበሃል ቃል ሰሚዕካ ንብረትካ ንኾንቱ ኣጥፊእካ ካብዚ ኩሉ እንታይ ተጠቐምካ? ሕጂ ኸኣ ንብረተይ ከተጥፍእ ዶ መጺኻ? ኪድኣ ኣሽንኳይዶ ንብረተይ ክህበካስ ክሳድካ ክቆርጸካ ንጉስ እንተ ዝጽዋዓካ እኳ ኣይምደንገጽኩልካን ኢሉ ዝሕዝን ቃላት ኣስሚዑ ጥራይ ኢዱ መለሶ። ቀውስጦስ ከዓ ናብ ሰበይቱ ተመሊሱ ሓዉ ዝገበሩ ኣካፈላ። ንሳ ግን ተስፋ ከይቆረጸት ኣቹኻ
اتزامن كيا أملاك هبكا إيو إلا أم جزء أتصبقا حسوسو إلا جنزب دليت مو بغنميو دلا زي رخبتو كلتا قرش رخبت بلتي أملاكا كهبكا إيو زبالكوها إنه ترخيبو أنقوا أمو بسلام كيركا بسلام تملس أب قدمتو نقص دما قرما مقوس يحابكا إلا أتصنعني عاسنك إهبا أفانواتو نابتو نقص إنا خدو كلو كا نزي تخدين يوزلوخو تخدين اسكمي جران نقص رأك الرعيو إيا إلو أند حسبك خيد كلو أما كان من قدك لتسب كباسو كالصحة حابوت أنحوو نسو دما انتا يباسكم اللو أنا زي عارقكم بلو كابتوم كالصحة وزوز أنحو حاديوم يزيابيهر إيونا بانا ريخوكا انبار مباسي ناس بزعبا زائم نزيا إيو أنا قدم نسو دما دحري كوينا إنا مسانا أنا نقدم سلازرع أخوادن إلى الإليا نسخا حيال سلازخونا كقدفن دليك على سنعلو مباسينا إز إيو بلو كأوست أزرما تباسوكم زلا أمنيكم نقر تفلتوادو إخوم بلو نساتهم دما عين فلت أم بلو مباركس متان سلام كتقبرو أنا كلتا قرش ألواني نسخاتكم حانتيهم تمعلوان أنا دما نزا تبأسوكم زلا حانت أمني كوسر إلو أتعرقو كأوست أوس دما مستوم لأخات نقص مقدو أن غتسألا أبي يورسالي مسمت أحدما بيتهم مكراب آتيهم تسألت قبرو كأوست أوسجن كابتا مكرام مسوتة نتا أمني نسرح ورقي أرايا مو التي سرح ورقي أبي رغيب كايا إيلو سلزحاتو نزين أبلعلي تستقلت أزن تولو التي سرح ورق دما زام نزيات أفي أب زي مركبا ديماز تبهالي كان بيت بمكراب كعات أنا بزو عمتات عبكير إيو الجيجن زام نزيا مبل عسر تغلتا نجار إسرائيل قطروم اتمسكر سلازخانات ناتكا هند أحبو موزر لخيا كهبكا إيو بلو نسدما نتيز حبر اللو كان حبو اتكا هندما مسرعيا نجزيا بيهرن دا مسجنة نامري سجدة نتي هزبي أكيو دما كرمي لومي ناب كدانات أون نبرات بيت مقدس زريفو كمز وسدا تفلتي إخوم زام نزي آدمات أفعا كمز نبرات تفلتي إخوم هجيجن እግዚአብሔር ይቅረ ኢሉልና እዩ በዚ ሰብ እዚ ገይሩ ነዛ እምኒ ሰዲዱልና ሕጅግን ከከም ዓቕምና መብኣ ነዋፅእ ኢሎም ኣዋፂኦም ንቀውስጦስ ሃብዎ እሞ እታ ሃብቱ ንደኻታ ዝሃበን እግዚአብሔር ኣለቅሐ እትብል ንግዚኡ ناب قبرو إلى رأي أمو نأمسكنا من قدو قتسألة أمن قدوك أوست قال حوارا سلستقبلك زا حج رغيبك يزول لها برغت رايزي كوناس كابزي عالم زي نابزي حلف عالم كتخيد كاللخا عيني زي رأيو إذنون زي سمعك تورسي خازبلك آل سمعه قوستوسكا بتيك على እግዚአብሔር مسموع دس እናበሎ ናብቲ ንጉስ ከይዱ 3 ዓመት ሙሱ ተቀመጠ በድሕሪኡ እቲ ሓዉ ሰይጣን ኣግቢርዎ ናብ ሰበይቲ ሓዉ ከይዱ ሓወይ ናባኺ ኣይምለስን እዩ ናብ ጴጥሮስ ዝተባሃለ ቃል ስለ ዝሰምዐ ንጉስ ኣቕቲልዎ እዩ ንብረቱ ንደኻታት በቲኑ ندقو ناب عبي دخنت أو دقوام الله حججين
أنا كوسبكي إلو فتنا نساقين أبت مدك أسي حوخا ختديب اتمنى حسر بعدق إخاب بمبال قس كلاتو بدحر إزي لأغ سيطان عيدك أسنن إيو إلا كلتا دك أحيزا عدخ تغير بمركب جيرا اندخدت كلا تا مركب سلز تسبرت نتي حد ودا مساحيزاتو كابتا سبربار ناي مركب عنجات حيزوم كأفرانا بأتبهال عد بزحو نتي حد زعابي ودا دما كالي سبار عنجاتي ناي إتا مركب حيزو نايتي بحري معبل إنا دفعو ناب اسكندريا عتوى بدحرزي قدس بيتروس بتزاز እግዚአብሔር እስክንድርያ ከይዱ ከስተምር ከሎ አክሊሚጦ ሰሚዕዎ ብስብከቱ አሚኑ ሰዓቦ እንደገና ጎይታን ቅዱስ ጴጥሮስ ንግብጽ ክኸይድ ስለዝአዘዞ ናብአከደ ናብቲ ወሰናስን ባህሪ ግብጺ ክዛወር ከሎ ድማ ሓንቲ ሰበይቲ አደ አክሊሚጦስ ናብት ወሰን ባህሪ እና በኸይት ክትዛወር ከላ ረአያ እሞ እንታይ ዝኾንኪ ኸኢሉ ሓተታ ንሳ ድማ ወደይ ናብት ባህሪ ጥሒሉ ጠፊኡኒ ስለ ዘይተረኽበየና ድዮ ኣለኹ እንተደኣ ረይስኡ ተረኺቡ ኸዓ ማይ ሓፂበ ገኒዘ ክቐብሮ ኢለ እየ ዝደለየ ዘለኹ እግዚአብሔር ከቕንዓለይ ከዓ ሙሉእ እምነቱ ኣሎኒ እጅግን ጸሎት ቅዱስ ጴጥሮስ አይህደገኪ ኢልካ ጥራይ መርቀኒ ኢላ ዝገጠማ ከቢድ ፈተናታት ኩሉ በባሓደ አዘወንተወትሉ ሐዋራ ቅዱስ ጴጥሮስ ድማ ነቲ ኩሉ ዝነገረቶ ተረዲእዎ ነቲ ወዲ ረድኡ አክሊሚጦስ ኢሉ ጸዊዑ ምስ አዲኡን ሓውን አረኸቦም አንተ ሰበይቲ እነሆ ወድኽ በላ ነትወዳ ድማ ነህ አዲኻ በሎ ብትሐጓዝ አክል ኣብ ትሕቲ እግሪ ቅዱስ ጴጥሮስ ወደቀት አንቃሪራ ድማ ንእግዚአብሔር አመስገነት ምዚ አታሒዙ ቅዱስ ጴጥሮስ ሕጂ ናብ ዓድኹም ተመለሱ አቦኹም ቀውስጦስ ከዓ ካብቱ ንጉሥ ጸዊዕዎ ዝነበረ ብሰላም ክመጻኩም እዩ ብዛዕባ እቲ ሓበኹም ቅር ከይብለኩም ከዓ ሞይቱ እዩ ሰይጣን ዘይብሉ መንገዲ ኢኹም እትኸዱ ዘለኹም ኢሉ ባሪኹ ኣፋነዎም ንሱ ግና ንዘይኣመኑ ከእምን ኣብቲ ዓዲ ተረፈ ሰበይቲ ቀውስጦስ ድማ ምስ ክልተ ደቃ ናብ ዓዶም ሮሜ ምስ ኣተወት ድሕሪ 13 መዓልቲ መርዚ ዘለዎ ማይ ሰትዮም ክልቲኦም ደቃ ብሓደ ግዜ ሞቱ ንሳ ድማ ካብ ባሕሪ ኣውፂኡናስ ናብ ገዛና ምስ ኣቶና ሞይትኩም እንዳበለት ብዙሕ በኸየትሎም ነገር ግን ኣነ እውን እግዚአብሔር ባዕሉ ስለ ዝወሰደኩም የመዝግኖ እምበር አየማረርን እየበለት ነቶም ደቃ ድማ ማይ ሓፂባ ብንጹህ ጨርቂ ገኒዛ ኣብ ውሽጢ ገዝኣ መዓዛ ዘለዎ ኣትያ ኣቐመጠቶም ቀውስጦስ ሰብኣያ ድማ ድሕሪ 3 ዓመት ንዓዱ ከኣቱ ከሎ እቶም ደቂ ዓዱ ኣቝፅልቲ ሒዞም ክቕበልዎ ወፁ እቶም ደቁ ድማ ኣቦኦም ካብ መገሻ ክምለስ ከሎ ክልተ ጻዕዱ ኣፍራ ሰሪሮም ጻዕዳ ክዳውንቲ ተኸዲኖም ወርቅን ብሩርን ዝተሸለመ ናይ ክብሪ ልብሰ ግርማ ገይሮም ክቕበልዎ ልማድ ስለ ዝነበሮም ምስቶም ዝቕበልዎ ዝነበሩ ደቂ ዓዱ ምሳኣኖም ናብ ጎዞ ኣትዩ ንኣክሮስያ ሰበይቱ ደቀይ ደኣ ኣበይ ኣለዉ ኢሉ ሓተታ ንሳ ድማ በቲ ቃል ወንጌል ክንፍጽም ኢልና ንብረትና ንደኻታ ዝሃብናዮ ስለዘይተካኣናዮ ከም ልማዶም ልብሰ ግርማ ብዘይምርካቦም ክዳን ከምጽኡ
እንደ ሓብተይ ሰዲደዮም ኣለኹ ኢላ ዳር ኣቕረበትሉ። ንሱ ገዝ ደቀይ ከራሁ ኣይበልዕን እየ ኢሉ መሓለ። ንሳ ኸዓ እትብሎም ምኽንያት ስለ ተወድኣ በኣርከስ ሓንቲ ነገር ክነግረካ እየ እሞ ተቐበለኒ፣ ኪዳን ድማ እተወለ እሞ ክቕርበልካ እየ በለቶ። ንሱ ድማ ዝኽእሎ ደኣ ይኹን እምበር ሕራይ ኢሉ ኪዳን ኣተወላ። በኣርከስ ንስኻ ንመገሻ ምስ ከድካ ሓደ ሃብታም ሰብኣይ ዕንቁ ባህሪ ብሓደራ ኣቐሚጡለይሲ ምስ ተመልሰ እታ ዘቐመጥክለይ ኣቕሓ ሃብኒ ምስ በለኒ ኣነ ንዓይ ስለ ዝተመነኽዎ ኣይቐመጥካለን ኢለ ክሒደዮ እየ። እዚ ክብለካ ከለኹ ግን እታ ኣቕሓ ብለይቲ እተብር ንብረት ስለ ዝነበረት እየ ዝተመነኽዋ። ንስኻ ኸ ብሓሳብካ እንታይ ትብል በለቶ። ንሱ ድማ ገንዘብ ሰብ ዝደሊ ዓብዪ ሓጢኣት ምዃኑ ኣይትፈልጥን ዶ ኢኺ ኢሉ መልሲ ሃባ። ንሳ ኸዓ እምነቱ ምስ ኣረጋገጸ ኢዱ ሒዛ ኣብቲ ሬሳ ደቆም ዘለዉ ኣትያ ኣርኣየቶ። ንሱ ድማ ናይ ክልተ ደቁ ሬሳ ብምርኣዩ ኣዝዩ በኸየ፣ ምእባድ እውን ኣበያ። እቲ በዓል ዕንቁ ባህሪ እንተዝመጽእ ምሃብክዎ ነይረ እንዶ ኣይምበልካነን። ሕጂ እውን ነፍሶም ጥራይ እያ ተፈልያቶም ዘላ እምበር ሙሉእ ኣካላቶም ምሶም እዩ ዘሎ። እታ ዕንቁ ባህሪ ዝበልኩኻ ድማ እዚያ እያ። ሕጂ ግን ሓዘንና ከርሕቐልና ናብ እግዚኣብሔር ጸሎት ንግበር በለቶ። ብድሕሪ እዚ ሓቢሮም ጸሎት ምስ ገበሩ ብሩህ ደመና ዓሰሎም። ካብቲ ደመና ድማ ቀውስጦስ ቀውስጦስ ንስኻትኩም ቃል ቅዱስ ጴጥሮስ ስለ ዝተቐበልኩም ከምኡውን ብዝገጠመኩም ከቢድ ፈተናታት ይኹን ብሞት ክልተ ደቅኹም እምነትኩም ስለ ዘየግደልኩም ደቅኹም ብህይወቶም ከረክበኩም እየ። እንደገና ቀጢፍኩም ብስም እግዚአብሔር አምላክ ቅዱስ ጴጥሮስ ናብ ሃገረ ሮሜ ዝኣተወ ኢልኩም ጸልዩ። እዚ ድማ ክእለትና ኢየሱስ ክርስቶስ ናዝራዊ ኢልኩም ጸልዩ በሎም። እሳቶም ድማ ብሓደ ልቢ ኮይኖም ጸለዩ። እግዚአብሔር ከዓ እምነቶም ሪኡ ንኽልቲኦም ደቆም ካብ ሞታት ተንሥኣሎም። እቶም ክልተ ወለዲ ድማ በዚ ዝተገበረሎም ተኣምራት ንእግዚአብሔር እንዳመዝገኑ ንቅዱስ ጴጥሮስ እንዳዘከሩን ሙታን ዘተንስእ ሕሙማት ዝፍውስ ኢየሱስ ክርስቶስ ወዲ እግዚአብሔር ይመስገን እናበሉ ናብ ኩለን አውራጃታትን ወረዳታትን ግብሪ እግዚአብሔር ገለጹ። በቲ እግዚአብሔር ብናይ ቅዱስ ጴጥሮስ ሐዋርያ ምኽንያት ዝገበረሎም ዝሰምዑ ብዙሓት እውን አመኑ። ቅዱስ ጴጥሮስ ድማ ንአክሊሚጦስ ጵጵስና ንአክናስዮስ ድማ ዲቁና ሾሞም። ምስክር ዕረፍቱ ናይ ሊቀ ሐዋርያት ቅዱስ ጴጥሮስ። ቅዱስ ጴጥሮስ ለይትን መዓልትን ምእመናን እንዳ አስተምሃረ ንእግዚአብሔር እንዳመዝገነ ናብ ሮሚያ ክቕመጥ እንከሎ አሕዛብ ናብ ዘለዎ እናመጹ ብስም ጎይታናን መድኃኒናን ኢየሱስ ክርስቶስ ይኣምኑ ነበሩ። ጽንዓት ሃይማኖቶም ምስ ረአየ ኸዓ ኣቦኡን ኣዲኡን ሰበይቱን ደቁን ዘይሓደገ ንዓይ ኣይበቅዕን እዩ ኢሉ ከስተምር ከሎ ዝሰምዓ 4 ኣንስቲ ዝነበረን ስጋዊ ተግባረን ገዲፈን ምስ ዓብኦ ብኻልእ ነገር ዝፈልጠን ዝነበረ አክርጶስ ናይቲ ሃገር መኮንን ክምለሳኦ ልኡኳ ሰደደለን። እንተኾነ ዕርፊ ሒዙ ንድሕሪት ዝሓርስ የልዎን ዝብል ቃል ወንጌል ሒዘን ንድሕሪት ዝግልጽ ከይበላ ደድሕሪ እግሪ ቅዱስ ጴጥሮስ ስለ ዝሰጎማ
እቲ መኮንን እኩይ ድሌቱ ከም ፍጻም ኢዱ ኣጣቂዑ ተረፈ። ከምውን ቃል ቅዱስ ጴጥሮስ ዝማረኻ ሰበይቲ ዓርኩ ንአክርጶስ ሰበይቲ አልታቢዮስ ንሰብያ ሓዲጋ ብእምነት ኢየሱስ ክርስቶስ ናዝራዊ ንቅዱስ ጴጥሮስ ዓበቶ። ሰብያ ድማ ሰበይቱ ከም ዝጠለመቶ ስለ ዝሰምዐ ሎሙስ ከዓ ሰበይቲ ካብ ሰብያ ዝፈላሊሰ መጺኡና ወይ ጉድ! ሎሙስ ከዓ ሰበይቲ ካብ ሰብያ ዝፈላለዩ ኣለዉ ክብሉ ንሰምዕ ነርና። ሕጂኻ ናብ ነፍስና በጺሑ እንዳበለ ናብ ገዛእ ሃገር ከይዱ ምዚ ቅዱስ ጴጥሮስ ዝበሃል ክርስቲያናዊ ዳንየኒ እንተዳ ዘይዳነኸኒ ግና ባዕለይ ክፈርድ እየ ዝብል ጥርዓን ኣቕረበሉ። አክርጶስ ድማ እዚ ሕማም እዝስ ናብ በይንኻ ጥራይ ኣይኮነን ንዓና እውን ከይተረፈ ካብ ዲለትና ፈላሊና ኣሎ በሎ። አልታቢዮስ ከዓ እንታይ ዳ ትጽበየሉ ኣለኻ? ሒዝካ ክትቀትሎ እንድዩ ዝግባአካ? እዚ ሰብ እዚ እኳ መሰረዩ እዩ። እንተዳ ቀጢፍካ ከምዚ እንብሎ ዘለና ጌርና እሞ ኣንስትና ከነምልስ ንኽእል ኢና። ድሌትና ክንገብር እውን ስልጣን ኣሎና በሎ። እዚ ነገር እዚ ድማ ናብ አክስቲያና ሰበይቲ ኣብየት ባህሊ ስለ ዝበጽሐ ናብ ቅዱስ ጴጥሮስ ልኢኻ ሎማዓንቲ ሙሸት ካብዛ ዓዲ ግዒስካ እንተዘይሓዲርካ ተሓሲቡካ ዘሎ ናብ ጸላኢኻ ይዓል ኢላ ለኣኸትሉ። ቅዱስ ጴጥሮስ ድማ ነገራ ተቐቢሉ መታም ብኽዳኑ ከይፈልጥዎ ነቲ ተኸዲንዎ ዝነበረ ክዳውንቲ ኣብጺኡ መጠምጠሚኡ ከይተረፈለዊጡ ካብታ ዓዲ ክወፅእ ክደሊ ኸሎ ጎይታ በቲ ጴጥሮስ ዝፈልጦ መልክዑ ተራእይዎ ናበይ ደኣ ትኸይድ ኣለኻ ኢሉ ጴጥሮስ ንጎይታ ስለ ዝተወከሶ ጎይታ ክስቀል ንሮምያ ገጸይ ክኸይድ ኣለኹ በሎ። ጴጥሮስ ከዓ ጎይታይ ካልኣይዶ ክትስቀል ደሊኻ በሎ። ቅዱስ ጴጥሮስ ግን ጎይታ ክዓር ከሎ ንስኻ ግዳስ ዓበኒ ኢልዎ ዝነበረ ትእዛዝ ስለ ዝበሎ ንሮማ ተመሊሱ እቲ ኩሉ ዘጋጠሞ ነገራት ንፈተውቱ ገለጸሎም። እቶም ምእመናን ድማ ክፍለየና ግድ እዩ ኢሎም ስለ ዝሰግኡ ድማ ንሱ ቃላ ሃይማኖት እንዳመሃሮ ሙሶም ክቕመጥ ብዙሕ ለመንዎ። ንሱ ግን ብህይወት እንተጸኒሐ ፍቓድ እዩ፣ ብሞት እንተወሰደኒ ከዓ ሙሱ ንምንባር ስለ ዝኾነ ደስ እዩ ዝብለኒ በሎም። ኣብ መንጎኡ አክርጶስ መተሓድርቱ ልኢኹ ንጴጥሮስ ከምጽሉ ኣዘዘ። ምስ ኣምጽሉ ድማ እቶም ሰዓብቲ ጴጥሮስ ምንተ እኩየ ገብረ ዘብእሲ እዚ ሰብ እዚ እንታይ ክፍኣት ገበረ? ካብ ኣፉ እንታይ ሕማቅ ቃል ወጸቶ? እስኪ ንገረና። እንተዳ ዘይነጊርካና ቅድሚ ንስኻ ንጴጥሮስ ምቕታልካ እዛ ዓዲ እዚኣ ብሓዊ ከነንድዳ ኢና እንዳበሉ ንአክርጶስ ዓይኑ ከንቁርዎ ደለዩ። ቅዱስ ጴጥሮስ ድማ ነቶም ሰብዓብቱ ትብዓቶምን ጽንዓቶም ሃይማኖቶምን ርእዩ እዚ ዝስዕብ ቃል ማዕዳን ኣስምዖም። ዝመሃርኩም ኮነ እግዚኣብሔር ብኢደይ ዝገበሮ ተኣምራትን ሕማማት ክርስቶስን ዘክሩ ኣይትረስዑ። ንኹሉ ከከም ግብሩ ንጻድቃን ክኸፍሎም ንሓጣን ድማ ክፈድዮም ክመጽእ ከም ዝኾነ እመኑ ኣይትጠራጠሩ በሎም። ብዛዕባ ናይ አክርጶስ ተግባር ድማ ኣይትገደስሉ።
ምኽንያቱ ናይ ኣቦኡ ሰይጣን ልኡኽ ስለ ዝኾነ ስርሑ እዩ ዝፈጸመ በሎም። እዚ ምኽንያት እዚ እቲ ናባይ ክፍጸም ዝተመደበ ዘበለ ነገር ኩሉ ከይተፈጸመ ስለ ዘይተርፍ ናብ መስቀል ምድያብ ዝህከዮ ነገር የብለይን እንዳበለ ረቂቕ ምስጢር ዝሓዘለ መፈክር እንዳኣስመዓ ነቶም ክሳብ ዕለት ሞቱ ዝስዕብዎ ዝነበሩ ምእመናን ብናይ ክርስቶስ እምነት ጸኒዖም ክነብሩን ክጋደሉን ምዒዱ ከፋንዎም ከሎ እነሆ እዛ ሰዓት እዚኣ ናይ ህይወተይ መወዳእታ እያ እሞ ንክርስቶስ እትፈልጥዎ ዘበልኩም ኩልኹም ዓይንትኹም ካብ ክፉእ ክትመልሱ ሓደራ እብለኩም ኣለኹ ኢሉ ገጹ ካብቶም ምእመናን ናብቶም ዓቀይቶት ወታደራት ምልስ ኣቢሉ ከምታ ዝተኣዘዝኩሞ ፈጽሙ ኣነ ድማ ብምርጫይ ድሌተይ ርእሰይ ንታሕቲ እግረይ ንላዕሊ ጌርኩም ክትሰቕሉኒ ኣመልክተልኩም ኣለኹ በሎም። ንሳቶም ከዓ ከምታ ብድለይ ዝተማሓፀኖም ማለት ርእሱ ንታሕቲ እግሩ ንላዕሊ ጌሮም ንቁልቁል ሰቐልዎ። ነፍሱ ከዓ ካብ ስጉእ ተፈለየት። እዚ ስቕለት እዚ ድማ ብስቕለት ምስ ጎይታ ንኡ ከይመዓራረ ኢሉ ዝመረጾ ትሕትና ከም ዝኾነ ዘየጠራጥር እዩ። መዓልቲ ዕረፍቱ ኣብ ላዕሊ ከም ዝተጠቐሰ ሓምለ 5 ብ61 ዓመተ ምህረት እዩ። ጸሓፊኡ ሉቃስ ስንክሳር 22 ጥቅምቲ። በረኸት ቅዱስ ሐዋርያት ምስ ኩልና ህዝበ ክርስቲያን ይኹን። ከምኡውን በረኸት ሊቀ ሐዋርያት ቅዱስ ጴጥሮስ ምስ ኩልና ይኹን። አሜን። ሰላም ለከ ለጴጥሮስ ተልሚድ